سلام كبرات تخاتلتي داسني اكسترا نحجي استدالو علتاو زيناتات اب ኢትዮጵያ ዘሎ ኩነታት حمران دكتور دبرጽዮን زهابو ملسن مغلصي ጌታቸው ረዳ መስጓግ አባል ክራይሲስ ግሩፕ ካብ ኢትዮጵያን ካልእን ደስ ዜናታት ሒዘልኩም መጽለኹ አብዛ ቻነል ናይ ወትር ተኸታተልተን ምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም ኣብዚ እዋና መንጎ ፌደራላዊ መንግስቲ ኢትዮጵያን ክልል ትግራይ ይካየድ ዘሎ ውግእ ሳልሳይ ሰሙኑ ሒዙላ ኣብ ዘሎ ግዜ ክልቲኦም ወገናት ኣነ ዓወታ መዝጊበ በመባል ዝተፈላለየ መግለጽታት ኣብ ምሃብ ዝርከብሉ ዘለው ግዜ ኮይኑ እቲ ውግእ ብሓያል መልክዕ ይቕጽል ከም ዘሎ ይዝፍለጥ ነቲ ኣብቲ ኩናት ዘሎ ኩነታት ኣመልኪቱ ኸኣ ኣባል ፈጻሚ ስራሕ ትግራይ ዝኾነ ጌታቸው ረዳ መግለጺ ሂብሎ ንሱ ኣብቲ ዝሃቦ መግለጺ እቲ ከተማታት ሒዝና ዝብልዎ ዘለው ንሕና ኣብ ከተማታት ፍሉይ ሓይሊ ኣቐሚጥካ ኣብኡ ኩናት ምግባር ኣይንደልዮን ኢና ዝተታሕዘት ከተማ ኸኣ كنملسينا عدقرات حيزنا ويدما كالي كتما حيزنا انتبالو كل ختم اللسيا دحر مبال نام غلات تانكتاتا تسقعم زبل حق انت كم زيبولون جينا بجنبارات يمكتوهم كم زلو دحر مقلاص بجنبار رايا حنتي كفل سراويت عسران حدن زت تبهلت اهادو ملو بملو تدمسيسات تانكتات تقاصيلون كم زلو خغلص انكلو بزح جنبارات عوتنا مزغب علينا ابز كنق اوبرمينا بمبال جهرا ايكونن ريساتات كيرئ اكيبوم بمكاين صعينهم يمزو وسدو زلو بحجي مدقعتهم كغصليو نحناون مغدنا كغصليو كبل تزاريبو كالي بتوسخي ጌታቸው ረዳ በዛዕባቲ ቀዳማይ ሚኒስተር ዶክተር አብ አሕመድ ዘሃቦ 72 ሰዓታት አመልኪቱ ኣብ ዘሃቦ መግለጺ ንዓና 72 ሰዓታት መሃብካ የቀነልና 72 ሰዓታት ወስኸና ይዘበል በመባልዩ እቲ ዝተውሃበ ገደብ ግዜ ዝኾነ ለውጥ ከም ዘይመጽ ይመልሱ በጀካ ጌታቸው ረዳ ፕሬዝዳንት ክልል ትግራይ ዝኾነ ዶክተር ደብረጽዮን ገብረ ሚካኤልን በዛዕባ ዘሎ ኩነታት ኣብ ዘሃቦ መግለጺ ከምቲ ናይ ጌታቸው ረዳ ክፍለ ሰራዊት 21 ከም ዝተደምሰሱ ድሕረ ምግላጽ መኸቶም ክቆጽሉ ምዃኖም ሓቢርዩ እቲ 72 ሰዓታት ሂበኩም ኢትኩም ሃቡ ዝብል ድማ ቀድሚ ሕጂውን 72 ሰዓታት ሂቡ ነይሩ ስለዚ መከትናዮም ከም ድማ ከምቲ ዝሓስብዎ ስለ ዘይኮነሎምዩ መዓልትታት ዘናውሑ ዘለው ክብል መልሲ ሂቡ ዝርከብ ኣብዚ ኩናት ከምቲ ወትር ዝግለጽ ናጻ ዘይሻራውያን ማዕከና ዜና ናብ ናይ ውግእ ሜዳ ከይኣትዋ ዝተኸልከላ ብምዃንን ክልቲኦም ወገናት ዝህብዎ ሓበሬታ ብናጻ ኣካል ዘይተረጋገጸ እዩ እዚ ከምዚ ኢሉ እንከሎ ድማ ማዕከን ዜና አጃንስ ፍራንስ ፕረስ ንመጀመርታ ግዜ ኣብ ምዕራብ ትግራይ ኣብዚ እዋን ኣብ ትሕቲ ፌደራል መንግስቲ ኣብ ዘሎ ከም በዓል ሑመራ ዝኣመሰለ ቦታታት ክትኣቱ ዕድል ብምርካባ ነቲ ኣሰር ናይቲ ዝተኻየደ ውግእ ከተመሓላለፍ በቂዓላ ጋዜጠኛ አጃንስ ፍራንስ ፕረስ ኣብታ ከተማ ኣብ ከም አፍሪካ ሆቴል ዝበሃል ፍሉጥ ሆቴል በኸቢድ ብረት ከም ዝተሃር መዘርኢ ኣብ መንደቕ ዓቢ ሃጓፍ ከም ዘሎን መናድቕ እታ ከተማ ኸኣ ናይ ጠያይት ኣሰር ብብዝሒ ከም ዝረኣየሉን ድሕሪ ምሕባር ናብ ሆስፒታል ክኣቱ ከም ዘይተፈቕደሉ ግን ከኣ ካብ ገለ ነበርቲ ኣብቲ ኩናት ዝሞቱ ሲቪላውያን ከም ዘለዎ ከም ዝተነግረ ይሓቢሩ ካብዚ ወሲኹ እቲ ጋዜጠኛ ከም ዝሕብሮ እታ ከተማ ብሓይልታት ፌደራል ምስ ተታሕዘት ካብ ናይ ኣምሓራ ክልል ዝመፁ ኣባላት ፍሉይ ሓይሊ ይሕልውዋ ከም ዘለውን ክሳብ ምሕደራ ዘካይዱውን ካብ ክልል ኣምሓራ ናብታ ከተማ መፅኦም ከም ዘለው መስገላ ኣብ ዝተዘራረበሉ ኸኣ እዚ መሬትናዩ ብሕወሓት ተመንጢልና ነርና ከም ዝበልዎ ይሓቢሩ ኣብ ውሽጢ ከተማ ድማ ኣርማታት ናይ ሕወሓትን ክልል ትግራይን ተኣልዩ ኣብ መብዛሕትኡ እታ ቀጠልያ ብጫን ቀይሕን ሕብሪ ዘለዋ ባንዴራ የንበልብሉ ከም ዘለዎ ሓቢሩ ካብዚ ወሲኻ ማዕከን ዜና አጃንስ ፍራንስ ፕረስ ብዛዕባ እቲ ኣብቲ ቦታ ካብ ክልል ኣምሓራ ዝመፁ ኣመሓደርቲ ምህላዎም ንፕሬዝዳንት ክልል ትግራይ ዶክተር ደብረጽዮን ገብረ ሚካኤል ብመንገዲ ናይ ጽሑፍ መልእኽቲ ከም ዝሓተተቶን ንሱ ድማ ህላወ ካብ ክልል ኣምሓራ ዝመፁ ኣመሓደርትን ሓይልታትን ነቲ ዘሎ ኩናት መሊሱ ከናውሖ ከም ዝኾነን ክሳብ ካብ መሬቶም ዘይወፁ ኸኣ ክቃለሱ ከም ዝኾኑ ገሊጹ ክትብል እያ ማዕከን ዜና አጃንስ ፍራንስ ፕረስ ሓቢራ ዘላ መንግስት ኢትዮጵያ ኣብ ኢንተርናሽናል ክራይሲስ ግሩፕ ላዕለዋይ ተመራማሪ ኢትዮጵያ ንዝኾነ ዊሊያም ዴቪሶን ከም ዝተጎገ ዝተፈልጠ ኮይኑ ሕጂ ኸኣ እቲ መንግስቲ ንምንታይ ዕላማዩ ነቲ ኣብ ኣዲስ ኣበባ ኮይኑ ብዛዕባ እቲ ኣብቲ ሃገር ዘሎ ኩነታት ዝመራመር ዝነበረ ከምኡ ድማ ንዝተፈላለየ ማዕከናት ትንተና ዝህብ ዝነበረ ውልቀ ሰብ ሰጊጉ ብትካል ክራይሲስ ግሩፕ ሕቶ ቀሪብሎ ነቲ ጉዳይ ኣመልኪቱ ኸኣ ክራይሲስ ግሩፕ ኣውፂኡ ኣብ ዘሎ ጸብጻብ ክሳብ ሕጂ ብመንግስቲ ኢትዮጵያ ነቲ ኣባሉ ንምንታይ ካብ ኣዲስ ኣበባ ሰጊግዎ መልሲ ከም ዘይመጾ ዘሎን እቲ ውድብ ከኣ ከም ግምቱ መንግስቲ ፌደራል ነቲ ዊሊያም ዴቪንሶን ዝበሃል ኣባሉ ምስ ናይ ትግራይ ኩነታት ብዝተሓዝ ሰጊግዎ ከም ዝኽእል ይሓቢሩ እቲ ጸብጻብ ናይ ትካል ክራይሲስ ግሩፕ ከም ዝሕብሮ ብተወሳኺ ብዕለት 20 ሕዳር ሰራሕተኛታት ኢሚግሬሽን መንግስቲ ኢትዮጵያ ንዊሊያም ዴቪንሶን ፀዊዖም ካብ ኢትዮጵያ ብቕልጡፍ ክወፅእ ከም ዝሓበሩ ክገልጽ እንከሎ ዊሊያም ዴቪንሶን ንጽባሒቱ ናብ ዓዲ እንግሊዝ ኣብ ተመልሰሉ ኸኣ ሓደ ቤት ጽሕፈት ቀዳማይ ሚኒስተር ኢትዮጵያ ዝሰርሕ እቲ ኣባል ክራይሲስ ግሩፕ ዝኾነ ዊሊያም ዴቪንሶን ናይ ስራሕ ፈቃዱ ከም ዝተመንጠለ ይገልጹ
እዚ ይኹን እምበር ትካል ክራይሲስ ግሩፕ ኣባሉ ስለምንታይ ፍቓድ ናይ ስርሑ ከም ዝተሓድገ ካብ መንግስቲ ዕላዊ መብርህ ከም ዘይረኸበ ዘሎ ተፈሊጡ ይዝርከብ። ከም ዝዝከር መንግስቲ ኢትዮጵያ ኣብ ዝሓለፈ ቀረበ መዓልታት ንማዕከን ዜና ሮይተርስ ክሰግጉ እንከሎ ንማዕከን ዜና ቢቢሲን ዶቼ ቬለን ድማ መጠንቀቕታ ክህብ ይተራእዩ። ኣብ ዓመት 2019 ኣብ ክራይሲስ ግሩፕ ዝተጸንበረ ዴቪሶን ኣብ ኢትዮጵያ ኣብ ዝነበረሉ እዋን ብዛዕባ እቲ ኣብ ትግራይ ዝካየድ ዘሎ ኩናት ኣመልኪቱ ኣብ ዝተፈላለያ ማዕከናት ዜና ትንተና ክህብ ዝተረኣየ ኮይኑ እቲ ንሱ ዝሰርሐሉ ትካል ክራይሲስ ግሩፕ ድማ ውክልናን ስራሕን ዊልያም ዴቪሶን ኣብ ግልጽን ሓቅን ዝተመሰረተ ነይሩ ክብል ዝገልጾ። ዓለም ለኻዊ ትካል ሰብኣዊ መሰል ሁማን ራይትስ ዎች መንግስቲ ኢትዮጵያ ንድሕነት ህዝቢ ትግራይ ክጥንቀቐሉ ተሓሳሲቡ። እዚን ሰብኣዊ መሰላት ዘጣበቕ ትካል ከምዚ ዓይነት መግለፂ ክህብ ዝተረኣየ ሰራዊት መንግስቲ ፌደራል ናብ መቐለ ንቐርብ ኣለና ድሕሪ ምባሎም ኮይኑ ቀዳማይ ሚኒስተር ዶክተር አብ ኣሕመድ ከዓ ሰበስልጣን ሕወሓትን ሓይልታት ትግራይን ኣብ ውሽጢ 72 ሰዓታት ኢዶም ክህቡ ድሕሪ ምጽውዕ እዩ። ኣብዚ ዝሓለፈ ቀረባ መዓልታት ከዓ ሓደ ንመንግስቲ ፌደራል ወኪሉ ኣብቲ ኩናት ዝሳተፍ ዘሎ ኮሎኔል ህዝቢ ከተማ መቐለ ነፍሱ ከውፅእ ኣብታ ከተማ ከዓ ውግእ ብታንክን ብረትን ይክኸውን ድሕሪ ዝምሕረት የለን ክብል ዝተሰምዐ ኮይኑ ሓላፊ ሁማን ራይት ዎች ዝኾነ ኬነት ስሮስ ከዓ ሰራዊት ኢትዮጵያ ኣብ ክንዲ ምሕረት ኣይህሉን ኢልካ መፍራሕ ንሲቪላውያን ነበርቲ መቐለ ካብ ጉድኣት ክሕሉ ግዴታ ኣለዎ። ንነበርቲ እታ ከተማ ከዓ ንነብስኹም ካብ ከበድቲ ኣፅዋር ሓልው ኢልካ ምዝራብ ጥራይ እኹል ኣይኮነን ብምባል እቲ ንሱ ዝመርሖ ንሰብኣዊ መሰላት ዘጣበቕ ሁማን ራይት ዎች መንግስቲ ኢትዮጵያ ኣብቲ ዝገብሮ ዘሎ ኩናት ድሕነት ህዝቢ ትግራይ ክጥንቀቐሉ ከም ዝጽውዕ ይሓቢሩ። እዚ ሕጂ ኣብ መንጎ ክልል ትግራይን መንግስቲ ፌደራልን ዝካየድ ዘሎ ውግእ ካብ ዝጀመረ ኣትሒዙ ፖሊስ ከተማ ኣዲስ ኣበባ 796 ጥርጥራት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ኮሚሽን ፖሊስ ከተማ ኣዲስ ኣበባ ዘርጊሕዎ ኣብ ዘሎ ጸብጻብ ከም ዝሕብሮ ኣብዚ ሓለፈ 27 ዓመታት ህወሓት ዝተኸሎ መርበባት ንምብታኽ ድሕሪ ዝጀመረ ምርመራ ነዞም ኣብ ኣዲስ ኣበባ ልዕሊ 700 ዝኾኑ ጥርጥራት ኣብ ትሕቲ ቀይዲ ይእትዩ ከም ዘሎን ምስኦም ከዓ ብረትን ዶኩሜንትን ተታሒዙ ከም ዘሎ ክገልጽ እንከሎ ኣብ ጥቕሚ ከውዕልዎ ዝሓሰቡ 202 ናይ ኣባላት ጸጥታ ክዳን ኣብ ዝተፈላለየ ገዛውቲ ተረኺቡ ከም ዘለውን ይገልጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።